ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ልዕሊ 4,300,000 ናቕፋ ዝዋግአን ብነጽጊ ማይ ዘስትያ መሳርሒታት ን29 ኣብነታውያን ሓረስቶት ዓዲሎም። እተን ኣብ ምድንፋዕ ሕርሻዊ ምህርቲ ልዑል ተራ ዘለወን መሳርሒታት ብኹሉ መለክዒታት ህርኩታት ንዝኾኑ ኣብነታውያን ሓረስቶት፣ ብዝቐንዱ ድማ ኣብ ምፍራይ ጽሩይ ዘርኢ ስርናይን ዘይቲ ኣድርን ንዝተዋፈሩ ኣልማዕቲ ብነጻ ከም እተዋህባ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ኢያሱ ኣሰፋው ሓቢሮም። ክኢላ ልምዓት መስኖ ኢንጂነር ስምኦን ኣብርሃ ንኣጠቓቕማን ኣዘረጋግሓን ናይቲ መሳርሒታት ኣመልኪቱ ብ19 መስከረም ኣብ ከተማ መንደፈራ ንሓረስቶት ኣብ ዝሃቦ ሓበሬታ፣ በዚ ዘመናዊ ኣገባብ ተጠቂምካ ዝካየድ ሕርሻዊ ንጥፈታት ውጽኢቱ ልዑል ኣብ ርእሲ ምዃኑ፣ ካብቲ ብሞተረታት ዝግበርን ሃልኪ ማይን ጉልበትን ዘለዎን ኣገባብ ዝበለጸ ምህርቲ ከም ዝርከቦ ኣረዲኡ። ካብቶም እቲ ሓገዝ ዝተገበረሎም ኣብነታውያን ሓረስቶት ኣቶ ኤፍሬም ኣብርሃ፣ ነቲ መሳርሒታት ድሮ ኣብ ገራውቱ ተኺልዎ ምሩጽ ዘርኢ ስርናይ ከልምዓሉ ጀሚሩ ምህላዉ ጠቒሱ፣ ዛጊት ረኺብዎ ብዘሎ ውጽኢት ዕጉብ ብምዃኑ ኣረዲኡ። ኣብ ንኡስ ዞባ መንደፈራ ሓላፊ ቁጠባዊ ልምዓት ኣቶ ማእከለ ተስፋማርያም ብወገኑ፣ ካብ ዝናብ ተጸቢኻ ዝካየድ ሕርሻዊ ኣተኣማማኒ ስለ ዘይኮነ፣ መንግስቲ ትሕተ ቅርጺ ከዘንቲ ማይ ብምህናጽን ዘመናዊ ናውቲ ብምውዳድን ምህርቲ ሕርሻ ንምዕባይ ጻዕርታቱ የሐይል ከም ዘሎ ብምብራህ፣ ሓረስቶት ነዚ ተገንዚቦም ዓጢቖሞ ንዘለዉ መሳርሒታት ብዝግባእ ተጠቂሞም ምህርቶም ክብ ከብሉ ተላብዩ። ብዘይካ ኣብ ንኡስ ዞባ መንደፈራ፣ ኣብ ንኡስ ዞባታት ድባርዋ፣ እምኒ ሓይሊ፣ ማይ ዓይኒ፣ ደቀምሓረን ዓዲ ዃላን ብነጽጊ ማይ ዘስትያ መሳርሒታት ንኣብነታውያን ሓረስቶት ከም እተዓደላ ዝረኸብናዮ ሓበሬታ ኣነጺሮም።